سمساقان تخسرح زقبرني مرقيت عزبل بتعبيد تنافيحيو زتواطع طرس لازغواني كل سب نختارح اننا بو بلا حدا نقر بمشيال مناواوري باقواو بغنزب خمرح سبح زباله غنزب خركب الى زغوركو وي قرب ماشي اتخالاي بيت كريستيان اورثودوكس زي تفلطو ديا زبل هو تفلطو يا بيت كريستيان كن حقنا مزراب قديت ازيك تمهارو ولا كميلا ايتمهرنيا تماهيرن زمص دما ايتخلكلنيا جن تفلطو يا جن ايتخلكلن تفلطو يا ايتخلكلن ያው ዘለው አገልገልቲ ዳርጋ መብዛሕቶም ተምሊቃውንቲ ዝበሃሉ ኣብ ጅቡኡ መልክዓ ዲያብሎስ መልክዓ ሳጥናኤል መስተፋቅር መፍትሄ ስራይ ምናምን ዝብል ብዙሓት ዝርዝራት ኣለው እዚኣቶም ሒዙ እዮኡ ዘገልግል እዚ ዘለዎ ሰብ ድማ ተኸቢሩ ተፈሪሒ ዝነብር ኣነ እውን ከምኣቶም ሓደ ተኸቢረ ተፈሪሐ ክነብር ማእኸል ዓደይ ስለዝደሊ እዚ ነገር እዚ ገይረዮ ማለት እዩ مزقرمي اوكي نافتناهو ملائكت زبل نخيد حجي ناهو ملائكت انتايو اتي زوارسكم خمنيو ثم ممهر يوم زوارسكم ولاس منيو تي زوارسكم استياب زيا زوارسني ممهر حضريتا كون نتوم نايكن ممهرينه تامنكر زتفالالي نغرات طيقيوم نيرن እንሶም ቀስበል ደሓን እናወሉ ግዜ ወሲዶም ላይ ዘንጊዖም ንኹን ኣይከኣሉን ኣነ ካብኡ ወፅየ ኣብ ካሊእ መርጌታ ኣብኡ ዝነበረ እየ ታው እየ ተዋሪስ ስለዚ ንሶም እውን እንትኾነሽ ፅንሕ ርግእ በል እሞ ዘለካ ትምህርቲ ተጠናቂqa ክትከድ ተለካ ብኡኡ ክስንየካ እየ ኢሎም ነይሮም ግን ኣይኮነለይን ኣብ መንጉኡ مرجيتا وي ممر إلسا زبحال نيرو خاو تواريسا بخمي اواريسكم استي مجمريا كنغركم كنو خميو تي نايمو غراس سيستم سي بخمي يقوم تواريسكم استي مجمريا انا مجمريا سلازغوانا زي فلطو سلازنوركو حتى تلهو سفح زبل اسماتات بزحات ممارصتاتم نيرومو خاواتم مماريصو ازوم اسمات زيوم اسمات مالت سم مالتي تدميرو اسمات مالت شومات انديم هو زوم اسمات زيوم صحيفو مجمريا اصنع ايوم يلني شمديده يوم اصنع ايوم مالتيو قصيلو دمو اسرارحوم بمولو زلوم اغالالصان كمي كخونو خم زلوم كله اردين خفبيلو مالتي غزي وسيدو ماشي دحرزي مسيامددكو او قدميو سامدن دغام الليلني دغام مالتيو تداغاغامي دغي مولو ماشي بل حدا خاباي زغون ነገር نيرون بلاوጣ خهبو خالعي دما ዝተወሰነ ገንዘብ خحزللو تسمعمينا بلحي بزين غيرنا ناوزي كوستكايه خفالطكايه كيدان كطاعታት ወካየ ይልን ماشي قربي كيدان كنت تعاطاتن تلنا نشتي فرح إلى زياتهم تاوت يوم في وتي تايكوب سحلي يخلو أب محبر سبب عم أخذ حزبي سلز نبر مسبيت سب سلز نبر تايكوب سحلي يخلو إلى طيقايا شعو ودي إتزلو نجارات كي سجء خي فرح من تان أي نجارنن كنت دحار زخانة أيقونن ንሱ ዝበለኒ ባዕልካ እንተይወሰን ካ ባዕልካ ምስኡ ተይተረዳዳእካ ተይተነጋገርካ ዝኾነ ነገር ክገብር ኣይኽእልን እዩ ብስምምዕ ንስኻ እዚኣ ግበር ትብሎ ንሱ ድማ በታ ዝበልካዮ መሰረት እተቕርበሉ ነገር ኣሎ ትንስምምዕኹም ዝኾን ኪዳን መተኣታተው ዝቐርብ መስዋዕቲ ተቕርበሉ በዚ ተስማዕሚዖም ትኸዱ ንሱ እንተይፈቐድካሉ ምንም ተይተስማዕማዕካ ግን ዝገብሮ ነገር የለን እንትብል ይድኒ ነይሩ ፍዋይ ገርም እዩ እሺ ድሕርዚ ታብቶም 72 ዝበሃሉ ሓደ ላዕለዋይ ሓለቃ ኣለዎም 72 መናፍስት ድዮም እወ 72 መናፍስቲ እሺ 72 መናፍስቲ እዚኦም በቢ ክልሉ በቢ ዞብኡ ዘለው ሓለቃታት እዮም ዞም 72 ሽማት ኣስማት እምበር ኣብ ትሕቲኦም ብዙሓት ጥቡቕ ዝኾነ ርክብ ዘለዎም ፈጣን ዝኾነ ኔትወርክ ዝተዘርግሐ ኣለዎም ግን ኪዳነይ ምስቶም 72 ጥራሕ እዩ مزقربي እሺ
ድሕርዚ ኩሉ ምድላው ምስ ገበርና ተዘቕርቦ መስዋዕት እውን ሓደ ነገር እዩ ንምንጋር ምናልባት ንሰማዕቲ ብዙሕ ስለ ዘይሙችን እሱ ክቁጥበ እየ ደሓን ተተዛረብኩሞ ምክንያቱስ እቲ ብስም ቤተ ክርስቲያን ኣብ ኦርቶዶክስ ዝስራሕ ዘሎ ናይ ጥንቆላ ዓይነት እቲ ህዝብና ክፈልጦ ፅቡቅ እዩ ምክንያቱ እቲ ህዝብና ክፈልጦ ህዝብና ምክንያቱ ናይ እግዚአብሔር ስራሕ ኢሉ እዩ ደድሕሪ ጠንቆልቲ ዝውዕል ዘሎ ንኣብነት እሺ መምህር ክብሪ ንእግዚአብሔር ይሁን ኣሜን እቲ ነገር ወዲእና ተስማዕሚዕና ናብኡ ክንከይድ እንተለና ኣይ ታሕታይለ ሓደ ታብዚ ክሳዕ ክንዲዚ መዓልቲ ዝወሰደ ኩርኩር ከልቢ ማለት እዩ ኩርኩር ከልቢ ክስዋዕ ድዩ እወ ንመስዋዕቲ እዩ ንሱ እቲ ኪዳን ዘፅንዕ ኩርኩር ከልቢ ይገርም እዩ እወ ከልቢ እዩ ልክዕ ንሱ መስዋዕቲ ኮይኑ ምስ ቀረበ ድማ ብክንደይ ዓይነት እየ ክግለፀልካ ኢሉ ክሓትት እንተሎ እቶም ኣብ ከይዲ ኣገልግሎትና ምስኡ ተስማዕሚዕና ክንከድ እንተለና ምስቲ ኣጋንንቲ ሓለቃ ማለት እዩ እሺ ብክንደይ ዓይነት ከም ዝግለፅ መማረፂ ነይርዎ እንተነኣሰ 12 መማረፂ ሂቡኒ እቶም 12 ክግለፀሎም ዘለዎ ኣብ ዝፀዋዕክዎ መፅኡ ናብ ዝለኣኽዎ ኮይዱ ዝግለፀሉ 12ኡ ተሳኢሉ ተቐሪፁ ብስእሊ መልክዕ ናብኡ ተታሒዙ ቀሪቡ ማለት እዩ ናብቲ መስዋዕቲ ቅድሚ እሺ ንሱ እውን ብኣካል ቀሪቡ ኣነ እውን ቀሪበ እዚኣቶም ሒዝና ነቲ ኩርኩር መስዋዕቲ ገይርና ኣቅሪብና ኣነ ባዕለይ በቲ ዘሸምደድክዎ ደጊመ 7 ግዜ ድጎሞ ኢሉኒ ደጋጊመ መወዳእትኡ ድምፂ ኣስሚዑ ካብቶም 12 ዝበሃሉ ሓደ ኮይኑ ተገሊፁ መፅኡ እናቲ ሓለቃ መንፈስ ሓደ ማለት እዩ እሺ ብድሕሪዚ ትኽገብሮ ዝግባኣኒ ብዝርዝር ነጊሩኒ ኣነ እውን ትኸቕርበሉ ዝግባኣኒ ሕቶ ሓቲቶዮ በዚ ተስማዕሚዕና ናፍቶም 12 ዘለው ድማ ብስግደት እዩ ዝከናወን መጀመርያ ናፍቶም ጠልሰም ተባሂሎም ወይም ብቅርፂ ብስእሊ ተሳኢሎም ዘለው ተዘርጊሖም ዘለው እቲ መስዋዕቲ ሒዝካ ብምስጋድ ዝጅመር ናብ ኣነ እውን ሰጊደ ማለት እዩ ዘገርም እዩ ብድሕሪዚ እቲ ኪዳን ካብቶም ሰለስቲኦም ዝተዋረስ ኩሎም ሓደ ራብዓይ እውን ቀዲሐ ሒዘየ ዝነበርኩ እዚ ምስ ሃበ ቅዱሳን ዝበሃል ኣይተጠቐምኩሉን እምበር ነይሩን ነፅኒዐዮ ካብዚኦም 4ኦም እቲ ዝገርመኩም ህዝብና ዋና ዓንካር ክፈልጠለይ ዘለዎ ኣብቲ ኪዳን ክንስማዕማዕ እንተለና ምስ ተራዳዳእና ምስ ተቀራረብና ፊት ለፊትስ ውዳሴ ማርያም ከይትደግም ትዘለካ ናይ ማህልየት ጉዳይ ኣቋርፆ ናብ ቤተ ክርስቲያን ቤተ መቅደስ ከይትኸይድ ቅዳሴ ከይትቅድስን ከይተቀድስን ዝብል ነገራት ኣይነበረ ዘገርም እዩ እስቲ ድገሙዋ እዚኣ እስቲ ድገሙልና እዚኣ ማለት ናተይ ሕቶ እንድዩ ነይሩ መምህር ናተይ ሕቶ ስለ ዝነበረ ኣነ ምናልባት ኣብ ከይዲ ከይንበኣስ ዝኾነ ነገር ከይጎድኣኒ ብዝብል ትሕቶ ናተይ ኣነ ሓቲቶ እዮ እሺ ትሒዘዮ ዝፀናሕኩ ልምምድ ቤተ ክርስቲያን ቅድስቲ ስለ ዝኾነት ኣብኡ ዘለው ቅዱሳን ብምልኦም ቅዱስ ስፍራና ቅዱሳን ዝእከብሉ ብምሉኡ ስለ ዝኾነ ናብኡ እንድሕር ደኣ ኣትየ ወይ ንሱ ገዲፉኒ ከይኸይድ ወይም ደሞ ንሱ ድዮ ከቋርፆ ዘለኒ እንታይ ክገብረለኒ ኢለ ባዕለይ ዝሓተትክዎ ውዳሴ ማርያም ምድጋም ቅዳሴ ምቅዳስ ኣብ ማህሌት ጠጠው ኢልካ ምሕዳር ኣብ ቤተ ክርስቲያን ዘለው ኣገልግሎታት ብምልኦም ቶም ዘገልግሎም ዝነበርኩ ንኸገልግል እንታይ ፃባ ይኸውን ኢለ ሕቶ ቅሪበሉ ማለት እዩ እሺ ገርም እዩ በፍፁም ነዚ ነገራት እዚ ኣይኽልከል እንታትኽልከል ሓንቲ እያ ብሰለስቲኦም ተዋርሶስ ዝገርመኩም ሓንቲ እያ ንሳ ድማ እንታይ ትብል እያ ጲላጦስ ሄሎ ይሰምع ኣለኹ ጲላጦስ ንኢየሱስ ክርስቶስ ኣይገረፎን ኣይሰቐሎን ኣይሞተን ኣይተዋረደን ኣይተስአን ስለዚ ዓለም ኣብኣ እያ ዘላ ኣይደሓነትን እትብል ቃል ብኣፍካ ኣውፂኢኻ ኪዳን እተዎ ኢሉኒ ዋው
زقرم يو استدقامولنا بليس بقى أنا سي قريم من الوحاكي كاب توارست بمولهم توارستي بأسمات بناي ديابلوس السرار حب ملك أساتنا الملك ديابلوس وزت الزول زتوارس زبرة بمول اتناي ورشا كيدان أسماتهم بزح كون يخيل وحدات كون يخيلوا ثم حضرناي في التوارسو قجلة ناي أغاننت امبر أما وارس يوم في كيدان حدا يو بزي كادم ون كيدان زبهال نجار يلن كل وارس مسواء حيزو دم نايز دفال عليو ساع نايز دم نايز أنا تيترفع حيزو خطر بيت يغيو أتسيلو دمو نازي إيسوس كريستوس ببيلاطوس أيتا غرفن أيتا سقالن أي موتن أيتن سأن عرقن زنغرزي كله أيكونا نيلكا بأفكا أو وجل إيزر قرمي اتي قداسي اتي وداسي ماريام جن صقم يلن تي ماهليت تانس زدل يعزول حنت نسا واو يلن صقم يلن او حزكا مقداسي كاليو امغلغال بتزلكا بملو مغلغال يكاليو منم ችግር የውልን ካሊ ዝخل كلو ነገር የለን حنت ዝخل كلا ንሱ ንዓይውን ሕቶ ዝኮነን ንሽዑ ببيلاطوس أيتجرفن أيموتن أيتنسن على ما بقى يازل على ما يدحنتن نسون مندحين مدحني على مكبحال إزيات هوانا ناي أنكار سبك دحنا لازق السماين مدرن زتعرو ولا سب تمولي سبوتنا أدم مخنيات زودقو تمولي سنا أزات ولا منقدي عاصيوا نزيا يزقاومس زقرمي ماشي زي باليلن زيون انت وانا بزح افلطو انا مصحف قدس منم غنصيله مصحف قدس تايم خوانو سلازي فلطو زنوركو خالي تمرتنا ياريداوي انت زي كوينو بسلا مصحف قدس سلنا عالم مدحان زفلطو نغرم بزرزر اينبرن سلازخونه دمانه نزي منم ايتماتا اكون شيله كله تزتعززكو غيره بدحريو سفح زخونه اغلغلوت توغيو خاغلغلني زعززكو وزبل بملو خسرح مغانو فقادنيا خوينو زي باح يلو تغليصو اموداتا ب10 خلت بتوم تزايلم زلو بتمن بعيف